ነገር ሕማቕ ኣብ ጠባዩ ይኹን ኣብ ኣተሓሕዝኡ ሕማቕ ነገር ኣይረኣኹሉን። ላኪን እንታይ ማለት እዩ እዚ? እንታይ ትርድኦ ሕጂ ካብ እንድሕር ኢላ? ላኪን ኣነ ምስኡ ክነብር ኣይክእልን ኢላ። ሕማቕ ኣይረኣኹሉን፣ ላኪን ምስኡ ክነብር ኣይክእልን ኢላ። እንታይ ማለት እዩ እዚ ኣሕዋት? ሕማቕ ኣይረኣኹሉን፣ ምስኡ ክነብር ኣይክእልን ኢላ። እንታይ ማለት እዩ? እንታይ ማለት እዩ ኣሕዋት እዚ? እንታይ ትርድኡ ካብ ዘረባ? እንታይ ማለት እዩ? ንሕና ጸዓዱ ኣይኮናን። ኣይዋ፣ መሓባ ይብለይን። ጀዛክላ ኸይር ኡሙ ሰላም። ኣነ ኣይፈትዎን እየ። ባስ እንታይ ትሓትት ኣላ ሕጂ? ናብ መን እያ መጽያ? ቀዳማይ ነገር ናብ ረሱል እያ መጽያ። መን እዩ ረሱል? ቃዲ። መን እዩ ረሱል? ፈራዳይ። መን እዩ ረሱል? ነቢዩላህ ካብ ሰማይ ድመጽ። أتردين عليه حديقته ኢልዋ። እንተ ደኣ ሃበኪ ማህር ስትመልስሉ ዶ? ሓደ መሬት ጃርዲን ዝኾነ ሂብዋ ነይሩ ማህር። እወ መልሰሉ ኢላቶ። መሊሳትሉ ፈቲሕዋ ረሱል ሰለላሁ ዐለይሂ ወሰለም። ኸላስ ኹልዕ ወዲቑ። ሓንቲ እያ። ኸላስ ፈለይዎም፣ ዳሕራይ ግዜ ኣይምለሱን እዮም። انتهت القضية። ካልኣይ ሳልሳይ። እዚ እቲ እንድዒ ነዚ ተኾንኩም ዕስማ ትብልዎ ዘለኹም ኣይፈለጥኩን። أما الطلاق في يد الرجل، الطلاق مرتان فإمساك بمعروف أو تسريح بإحسان። ሓደ ክጥለቕ፣ ካልኣይ ክጥለቕ፣ ሳልሳይ ዴድላይን በጺሑ ማለት እዩ። ድሕሪ ሳልሳይ ከ ክምለስ ክእል ድዩ? ወላ ተነደመ፣ ወላ ብኸይተሓደረ፣ ወላ ብኸይተወዓለ፣ ሓሪቐ ነይረ ተበለ የለን። ካልእ ሰብ ክጥዕማ ኣለዎ። ካልእ ሰብ ክምርዓዋ ኣለዎ። ንዕኡ ከሕልለሉ ኢሉ ከይኮነ ከኣኒ ኖርማል ክምርዓዋ ኣለዎ። ብረቢ እንድሕር ፈቲሕዋ ድሕሪኡ ግዜ ካልኣይ ክምለሳ ይኽእል። ላኪን ከምዚ للأسف الشديد ቴስ ዝበሃል ኣሎ። ያኒ እዚ እንታይ እዮም ዝብልዎ? ኣድጊ ወይ ከኣኒ ተባዕታይ ወቀጦ፣ እዚ ሙሓልል ለሁ ዝበሃል ኣሎ። ሓደ ክልተ ሰባት እንታይ ይገብሩ መስለኩም? ነዚ ሸርዕ ብጎበጎበ ገይሮም ክኸድዎ ደልዩ። እሱ እንታይ ንዓ እሞ ተመርዓዋ፣ ኣይትእተዋ፣ ኣይትሓዛ፣ ኣይትተንክፋ፣ ዳሕራይ ከኣ ድሕሪ 2 ሰዓት ከኣ ፍትሓለይ ይብሎ ሓደ። ምእንቲ ሓላል ክትኮነሉ። التيس المحلل ኢልዎም ረሱል ሰለላሁ ዐለይሂ ወሰለም ነዚኦም። ጽባሕ ንግሆ ናር ኣለዎም። እቲ ሓላላይ ይኹን ወላ እቲ ተሓለለሉ ይኹን ሸሪዕ እዮም ዝጻወቱ ዘለዉ። ላካ ሰለስተ ጠላቕ ወዲቑ፣ ካልእ ሰብ ብደልይዋ ደስ ኢላቶ ተመርዒዋ፣ ኣይዋ التيس المستعار أقصد به። ተመርዒዋ፣ ተመርዕያቶ፣ ዳሕራይ ከኣ እንጀርኦም ተወዲኡ ተፈቲሕዋ፣ ድሕሪኡ ክምለሳ ይፍቀዶ እዩ። ስለዚ ኣነ እታ ዕስማ ትብል ዘላ ቃል ካብ ባህሊ ድያ መጽያ ወላ ካብ ምንታይ ኣነ ዝፈልጣ ነገር ስለ ደየለ ኣብርሁለይ እሳ ተደሊኹም። ኢብን ክናን ናባኻ ማይክ። السلام عليكم ورحمة الله وبركاته። እታ ሕቶ ዝነበረት እያ ሸኽ ወዲ ኣደም፣ ሕቶ እያ እኮ ኣንቢባ ሽዑ፣ ሸኽ ኣቡ ደርዳእ ነይሩ። ደሓን እዚኣ ሽወያ ግደፍዋ ንኻልኣት ሽዩኽ ሕተቱኒ፣ ይፈልጣኒ ኢሉ። ኣብቲ እታ ሓንቲ እያ ትሓትት ዘላ። ኣነሲ ቅድሚ እቲ ዓቕዲ ምግባረይሲ ሽሩጥ፣ ቅድሚ እቲ ክታብ ምጽሓፉሲ ሸርጢ ክገብር እንተ ደኣ ኮይነ፣ ይፍቀደኒ እንተ ደኣ ኮይነ ብእስልምናስ፣ ምን ድብንሁ ፍታሕ ኣብ ኢደይ ክኸውን ይፍቀድ ዶ እያ እታ ሕቶ ነይራ። እሳ እታ ሕቶ ብሓጻራ። ምን ድብኒ ልሽሩጥ እቲ ካብቲ ሽሩጥ ክትኣትዎ ደልያ ዘላ፣ ፍታሕ ድማ ኣብ ኢዳ ክኸውን፣ هل يجوز እያ እታ ሕቶ ነይራ። بارك الله فيك. السلام عليكم. السلام عليكم ورحمة الله وبركاته። እቲ ሽሩጥ ካልእ ስለ ዘይፈለጥ ዘይሰማዕክዎ ሓንቲ ክዛረብ ኣይክእልን እየ። ፍታሕ ኣብ ኢዳይ ትኸውን እያ። ونسأل الله السلامة። ፍታሕ ኣብዘን ደቂ ኣንስትዮ ኣብዚ ዘለዋ ሕጂ ረቢ ገይርዎ ዶ ድኸውን ነይሩ? ከም ዘቢባ፣ ከም ኡመይማ፣ ከም ሽሩቕ፣ ከም ጓል ማድሽቶ፣ ከም ካመሻ መቐየረራና ነይረን ኩላተን ደቂ ኣንስትዮና። ኣብ መዓልቲ 10 ክዳን 10 ሰብኣይ ምተቐየረ ነይሩ ማለት እዩ። ሓቂ ወላ ላ? فلذلك من حكمة الله تعالى ንምንታይ ኣብ ሰብኣይ ገይሩ ገዛ ንኸይፈርስ ክሕሉ። እሳ ትሓርቕ ቀልጢፋ ከኣ ትምለስ ጓል ኣንስተይቲ፣ ما شاء الله عليها، يعني قلبها رقيق جدا يعني። ስለዚ እኮ እዩ رفقا بالقوارير ኢሉና ረሱል صلى الله عليه وسلم። رفقا إيش؟ بالقوارير። ቀዋሪር ማለት እንታይ ማለት እዩ? ትፈልጥዎ ዲኹም? ስራሕኩም መርኣነኩም። ኣልሓምዱሊላህ፣ እሱ እኮ እዩ ፈሊጡ እኮ እዩ ረቢ ገዲፉልና ንልና ባና ገይርዎ። ያኒ ከምዚ ቴርሙስ ያኒ ወይ ከዓ ከምዚ ግዛዛታት ያኒ ረቢ ንኸይስበራ ክትከናኸነን ከም መጠን ንላዕሊ። ምኽንያቱ ልበን ረቂቕ እዩ፣ ብቐልጥፍ ይኾርያ፣ ብቐልጥፍ ከዓ ይረድያ። ወልሓምዱሊላህ ከዓኒ ያኒ ሰራሐተን ያኒ ረቢ እቲ ራሕማ ብልበን ገይርዎ ዘሎ ይበዝሕ ካብቲ ኣብ ሸህር 10 ሰብኣይ፣ ላ፣ ኣብ መዓልቲ ሓሙሽተ ካሚሻ፣ ከም ካሚሻ መቐያየሮም ነይሮም፣ ወይ ከዓ ከምዚ ኣብዚ ዓዲ ዓረብ ቶብ ብፃዕዳ ስለ ትኸደን። ما رأيت شيء يا أردوغان، حرام عليك والله، رفقا بالقوارير. الحمد لله، احنا والله ما رأينا من أخواتنا وزوجاتنا. ኣነ ናይ ሰበይተይ እየ ዝዛረብ፣ ናይ ካልእ ኣይፈልጥን እየ። ما رأينا إلا كل الخير والله، ما رأينا إلا كل الخير، وندعو الله تعالى. ኣነ ብላ እየ ንሰበይተይ ኩሉ ግዜ፣ ከምቲ ኣነ ብዛ ዓዲ ረድየልኪ ዘለኹ፣ أدعو الله تعالى أن يرضى عنك في الجنة. ናይ ብሓቂ ያኒ፣ اللهم إني راضي عنها فارض عنها፣ እዚኣ እየ ድብል ኣነ። ካብዚ ንላዕሊ ሓንቲ ክብል ኣይክእልን እየ ያኒ። ምኽንያቱ እቲ ጸበባት ምሳና ድሪኦ ዘለዋ፣ ኣብ ሓጎስና፣ ኣብ ጸበብና፣ ኣብ ሽግርና፣ ኣብ ምጉዓዝና፣ ኣብ ምእሳርና፣ ኣብ ምፍታሕና፣ ክንደይ ነገራት ናይ ቆልዑት ምዕባይ ገዲፍካ፣ ናይ ካልኣት ሽግራት ገዲፍካ፣ وأنت أدرى። ኣርዶጋን ከማን ከማይ ክትከውን ዝግባኣካ እኮ፣ ካባይ ንላዕሊ ከማን ክትብል ዝግባኣካ። ኣነ ከምዚ ዝፈልጥ፣ ያኒ፣ ኣርዶጋን ሰበይትኻ جزاها الله خير، وندعو الله تعالى أن يحفظها وأن يحفظ ذريتكم። ንደቅኻ ክትብል ክንደይ ክርትት ኢላ። ሓቀይ ወላ ላ? كيف تنسى هذا كله? ንደቅኻ ክትብል ክንደይ ከርተት ኢላ። ፈልሙፍሩድ ያኒ እዚ ነገር እዚ ክትዝክረላ ግባኣካ። ኣርዶጋን ብፍላይ እኳ። ያኒ جزاها الله خير፣ ክንደይ ዓመታት ትዒባ። ንምንታይ እሞ ተርቢያ ሓሰና ክትገብር ንደቅኻ። فبالتالي ከምዚ ያኒ شيء مشترك بيني وبينك. ሓቂ ደ ወላ ላ? ያኒ ፈዳይሕ ከነምጻልካ ኣብዚ ዱንያ። ዘይፈልጦ ሰብ ስለ ትፈልጠልካ ጸገም ኮይንካ ኣይትሓትት ምእንቲ ዳሕራይ ግዜ። فبالعكس ያኒ الله يجزيها خيرا፣ ጽቡቕ ዝገበረትልካ። እሱ ኸዓ ናይ እሱ ክትርስዕ የብልካ። ወላ ተቆጥዐት። فلذلك سبحان الله፣ ረሱል صلى الله عليه وسلم ክሕብሩና ከለዉ እንታይ ኢሎም? لا يفرك المؤمن مؤمنا إن كره منها خلقا رأى، يعني إيش؟ رضي منها خلقا آخر. ብዝኾነ ይኹን ሕማቕ፣ ብኹሉ ነገር ሕማቕ የላን፣ ወይ ከዓ ብኹሉ ነገር ሕማቕ ሰብኣይ ከዓ የለን። ሓቀይ ወላ ላ? እተን ደቂ ኣንስትዮ ከማን ከምኡ እኮ እዩ ጸገመን ዘሎ፣ ብሓንቲ ኣንጉሎ ጥራሕ እንዳጠመታ። ሙሉእ ዕድሚኣ እንታይ እዩ፣ ከመይ እዩ ነይሩ? ሓንቲ ነገር ክጋገ ከሎ ወይ ሓንቲ ነገር ሕማቕ ክሰርሕ ከሎ፣ ንዓ ጥራሕ ኣይኮንካን ክትርኢ ዘለካ፣ እቲ ኩሉ ግዜ ጽቡቕ ዝሓለፍካዮ ክትርኢ ኣለካ። ሰብኣይ ድማ ጓል ኣንስተይቲ ድማ ሓደ ነገር ምስ ረኣየ ጥራሕ ብኣ ከብላ ኣይብሉን። እንታይ ደኣኒ እቲ ጽቡቕ ዘሕለፎ ምስኣ ክርኢ ኣለዎ ኩሉ ግዜ ማለት እዩ። ፈዕስማ ድበሃል የለን። ብፍላይ ምፍታሕ ከኣ للأسف الشديد በላ፣ እዚ ሹቕ እዚ ረቢ ኣይሃበክን ንዓኺ። ረቢ ናብ ሰብኣይ ገይርዎ፣ وحكم الله لا يتغير ولن تجد لحكم الله إيش تبديلا ولا تحويلا. وإلا ናይ እንታይ እዮም ሽሞም ዝብልዎ፣ ናይ በለድያ ድዩ ዝበሃል ወላ ናይ መዘጋጃ ቤት መርዓ ኣለኩም መስለና ብወፃኢ ዝበዝሕ ከምዚ ዝኣመሰለ ሕጊ ዘፍቅደልኩም። ሓቀይ? ማይክ ፍሪ። السلام عليكم ورحمة الله وبركاته. السلام عليكم. ስማዕ ኣሎ። መጀመርታ الحمد لله على السلامة ሸኽ ዓብደልዓሊም ወዲ ኣደም። ካልኣይ፣ ሕቶ ኣላትኒ ብዛዕባ ናይ ዓቕዲ ማለት እዩ። መጀመርታ ናይ እብን ኪናን ዝበላ ኣነ ከም ተረዳእትኒ፣ እታ ዝበላ ሕቶ እንደ ኣይተረዳእትካን ኣላ ሸኽ መስለኒ። ሓንቲ ሰበይቲ ሲ ክትምርዖ ከላ እንድሕር ሽሩጥ ትገብር ተሃልያ ሲ፣ ምስቲ ሽሩጥ ከ ፍትሕ ኣብ ኢዳ ንክትከውን ሽሩጥ ክትገብር ትኽእል ድያ ኣበሃህልኡ ከመይ ይመስለካ? መሰለን፣ ትብል ሓንቲ ኣነ ኣብ ሰሙን ሰሙን ናብ ስድራይ ክኸይድ እየ። ካልኣይ ሽሩጥ እንደገና እንታይ ትብለካ? ኣይሽፈንን እየ። መርዓ ክኸውን ከሎ ክኸይድ እየ። ድሕሪኡ እንታይ ኣምፅኣላ ሽሩጥ ምስ እንደገና ካልእ፣ እንደገና ዝኾነ ነገር ተሃልዩ ፍትሕ ክፈትሓካ ክእል እየ ኣብ ኢደይ ዝኾነ ባእሲ ተመፅዩ። ንሱ እያ ሰሪዓቶ ዘላ እቲ ኣበሃሉ ማለት እቲ ሽሩጥ። ከምዚ ሰለስተ ኢለካ ምሽ ራብዐይቲ ፍትሕ እንደገና ኣብ ኢዳ ክኸውን። ምሽ ከምዝን ከምዝን እንድሕር ዘይገበርካለይ፣ ንዘን ዝበልክዋ እንድሕር ዘይገበርካለይ ዘይኮነሲ ትሰርዖ ኣላ ማለት እቲ ሽሩጥ ሓደ። እቲ ፍትሕ ከማን ልክዕ ከምቲ ካልእ ሽሩጥ ከምኡ ትሰርዖ ኣላ። ፍትሕ እንደገና ኣብ ኢደይ ክኸውን፣ ኣብ ደስ ዘለኒ ሰዓት እንድሕር ዘይደለኹኻሲ ክፈትሓካ እየ። ከምኡ በሃላ ማለት ናይ ኣብ ኢኽናን ዝተረዳእትና ሓንቲ እዛ ናቱ ዘረባ ማለት እዩ። ኣብ ርእሲኣ ናተይ ሕቶ እንታይ ኣላ? ድሕሪ እዚኣ ምብራህካ ማለት እዩ። ኦኬ፣ ሳሕ እብለካ ኣሎ፣ ተረዲኣትካ? ጽቡቕ ኣላ እብል ኣሎ። እዚኣ ተብርሃ ማለት እዩ። ካልኣይቲ ሕቶ ከለይ ናተይ እንታይ ኣላ መስለካ? መሰለን፣ ብዛዕባ መሰለን፣ ሰባት ኣለዉ ክትወጽእ ኣይትኽእልን እያ ካብ ዓዲ ኢላ ዝተመርዓወት። ሕጂ ናይ ሕውሰት ዓቕዲ ገይሮም፣ ናይ ሕውሰት ዓቕዲ ገይርና ክነምጻና ኢሎም ሰባት ዘምጹ ሰባት ኣለዉ። እዚ ዓቕዲ ዝገብርዎ ዘለዉ ሕጂ ከም ስርዓት፣ ብሸኽ ጸዊዖም፣ ኣብ ቅድሚ ሰባት ዝገበርዎ ማለት እዩ። እዚ ዓቕዲ እዚ ሰሒሕ ድዩ ዝኸውን ወላ ኣይከውንን እዩ ናይ ብሓቂ ዓቕዲ? ኣብዚኣ ኮለይ ብዙሓት ሰባት ከምኡ ስለ ዝገበሩ፣ ኣብዚኣ ክተብራህልና ደሊና ማለት እዩ። ማይክ ፍሪ። ሰላም ዓለይኩም ወረሕመቱላሂ ወበረካቱ። ቀዳማይ ነገር፣ ኣኾና ኣቡ መሓመድ፣ መን ሽሙ? ኢብኒ ክናኒ እሱ ከምኡ ይተረዳእካን ክብል ነይርዎ። እስኻ ንዓኻ እንድሕር ከምኡ ተረዲእካ ሱቕ ኢሉ ሰሚዕዋ ሱቕ ኢሉ ነይሩ። እዚ ሓደ፣ ኩሉ ግዜ እንድሕር ሰብ እንድሕር ጌጋ ተረዲእዎ፣ እቲ ሸኽ ኣብ ክንዲ ከምዚ ተረዳእካን ከምዚ ማለቱ፣ እቲ ሰብ እቲ ሓታታይ ባዕሉ ከምዚ ክብል ኣለዎ ዝበለጸ። እዚ ቀዳማይ። ኣነ ኸኣ ብናእ ነታ ሕቶ ናቱ በታ ዓቕማ እየ መሊሰያ ነይረ። ሕጂ እስኻ ግን ደይነበረት ወሲኽካላ ኣለኻ ማለት እዩ። ስለዚ እያ ከምቲ እስኻ ዝሓተትካያ ሕጂ ኸኣ ብኣ እየ ክምልስ ማለት እዩ። በታ ናይ እብኒ ክናን ኣይኮንኩን ክምልስ። እዚ ቀዳማይ ነገር ክኸውን ከሎ፣ እዚ ሓንቲ ነገር ቅሳ ኣላ ክነግረኩም። ሰበይቲ ሰብኣይ ኣብ ገዛ ኣይነበረን። ኣቦኹ መውት ኣሎ ኢሎማ። እንታይ ኢሎማ ኣብ ግዜ ረሱል ሰለላሁ ዐለይሂ ወሰለም? እንታይ ተረኺቡ ትፈልጥዋ ዲኹም? ኣቦኹ መውት ኣሎ ኢሎማ። ሰብኣያ ኸኣ ኣብ ገዛ ኣይነበረን ከተፍቅድ ክትወጽእ። እንታይ ተረኺቡ? ትፈልጥዋ ዲኹም እዛ ቅሳ እዚኣ? ኣይወጸትን ካብ ገዛኣ። ኣቦኣ ሞይቱ። ጣዓተን ሊዘውጂሃ። ከይትወጽእ ስለ ዝበላ። ሰብኣያ ክገይሽ ከሎ። ስለዚ ረሱል ሓይ በይነሆም። ሓቀይ ወላ ላ? እዛ ቅሳ እዚኣ መዓስ እያ ተረኺባ ኣሕዋት? ወረሱሉ ሓይ። ወረሱል ሰለላሁ ዐለይሂ ወሰለም ከኣ ጣዓ ናይ ዘውጅ። ክሳዕ ክንደይ ጣዓ ናይ ዘውጅ? ኣነ እንድሕር ንስትኸዲ ንኸይድ እንድሕር ኢለያ ክትከይድ ኣይትኽእልን እያ። ቃጣዐተ ራሕም ኣይኮነትን። ንምንታይ? ኣነ ሓቂ ጣዓ ኣለዋ። ለው ኩንቱ ኣሚረን ኣሓደን ሊየስጁደ ሊኣሓድን ለኣመርቱ ኣይሽ ኣን ተስጁደ ኣልመርአቱ ሊዘውጂሃ ኣው ከማ ቃለ ረሱል ሰለላሁ ዐለይሂ ወሰለም። ስለዚ እዚ ነገር እዚ ሓቂ ናይ ሰብኣይ ንሓቂ ዘውጅ ካብ መጠን ንላዕሊ ክንፈልጥ ኣለና። ላኪን ኣሕዋተይ ኣነ ክነግረኩም ክሳዕ ክንድዚ እንድሕር ደታልየርስ ኣብ ኮንትራት ተጻሒፉ ኣብ ሰሙን ናብ ኣቦይ ክኸይድ ገለ መለ ከመይ ዓይነት ሓዳር ክኸውን ኢልኩም ትግምቱ? እቲ ጀነራል ኢና ክንሰማማዕ ዘለና። እንታዋይ ኣቦ እዩ ወይ እንታዋይ ሰብኣይ ናብ ኣቦ ከይትረኣዩ ትብል? እንታዋይ ሰብኣይ ንስድራኻ ሰላም ኣይትበለ ትብል? ሌሽ ኣኮታት ደቁ ዶ ኣይኮኑን? ኣቦሓጎታት ደቁ ዶ ኣይኮኑን? ንምንታይ እዩ ክበጽሕ? ክሳዕ ኮንትራት ከምዚ ጌርና ክንገብር? እስላም ኣይኮናን ኣሕዋት ንሕና? ሽሩጥ ክትገብር ትኽእል እያ፣ ኦኬ ኢልና እኮ ኢና። ላኪን እዚ ሸርጢ እዚ ዕስማ ፈጺማ ያኒ ወላ ምስ 10 ምጽያታ ወላ ምስ 100 ምጽያታ ፍትሕ ዝበሃል ቃል የለን። ላኪን ኣነ ነጊረኩም እየ፣ ኣምሲላ ኣምጺኤልኩም እየ። ንዓዲ ኩፍር ኣይከይድን እየ። እንተ ደኣ ከይደ